ዓሜ ኣለኻ? ኦኬ፣ ታንክ ዩ። እሞ ክቡራት ኣጋይሽ ናብ መደብና ክንኣቱ፣ ክቡር ጋሻና ኢሳያስ ኣስመላሽ ወዲ ሸሜ፣ ዕድሜና ኣኽቢርካ፣ ንናይ ሎሚ ምሸት ናይ ዘተ ሒዝካዮ መጺኻ ዘለኻ ኣርእስቲ፣ ግደ ኣያታትናን መንእሰያትን ኣብ ናይ ይኣክል ሰዓት ዝብል፣ ሕጂ እውን ደጊምና እንቋዕ ደሓን መጻእካ እንዳበልና ምስ ኩሎም ተኸታተልትና፣ ከምቲ ኩሉ ሻዕ ንገብሮ፣ ሕጽር ዝበለ ምስ ነብስኻ ኣላሊኻ፣ ክቡር ጋሻና፣ ናብቲ ሒዝካዮ መጺኻ ዘለኻ ኣርእስቲ ዳይሬክት ከተእትወና ትኽእል ኢኻ። ሕጂ ከማን ደጊመ ብሽመይን ብሽም ኣመሓደርቲ ሕድሪ ጀጋኑን ብሽም ኩሎም ተኸታተልትና እንቋዕ ደሓን መጻኻ ክቡር ጋሻና። መድረኽ ንዓኻ። እስማዕ ኣለኹ ዶ? እስማዕ እንተሃልየ ሓደ ሓደ ግበሩለይ። እስማዕ እንተሃልየ ሓደ ሓደ። ኦኬ፣ ጽቡቕ። መጀመርያ፣ ኩልኹም ካብ ላዕሊ ክሳብ ታሕቲ ብምሉእኩም፣ ፍትሒ ትቃለሱ ዘለኹም ብጾትን ኣሕዋትን፣ ሰላምታይ ከቕርብ እፈቱ ማለት እዩ። ኩልኹም ኣብ ዘዘለኹሞ ድማ ዓወትን ኣሳልጦን ክህልወኩም ዕድመን ጥዕናን ዘለኒ ሰናይ ምንዮት ሰማይ ደረቱ። ብምቕጻል ብዛዕባ ናይ ቅድሚ ሕጂ እኮ መጽየ ነይረ እንዴ ካልኣይ ግዜ፣ እንደገና ብዛዕባ ነብሰይ ሕጽር ኣቢለ ከላልየኩም። ኣነ ኢሳያስ ኣስመላሽ በሃል፣ ብወዲ ኣሽሜ ዝፍለጥ። ኣስመራ ተወሊደ ዓብየ፣ ማይ ተመናይ ማለት እዩ። ማይ ተመናይ ተወሊደ፣ ማይ ተመናይ ዓብየ። ኣብ 90 ዓመተ ምህረት ተጋዲለ ማለት እዩ። 98 ከቲተ፣ ከምቲ ኩሉ ሰብ ዝኸተቶ ማለት እየ። ኣብዚ ኣብ ዓዲ እንግሊዝ ዝነብር ኣለኹ ማለት እዩ። ሕጽር ዝበለ ናተይ ፕሮፋይል ነዚ ይመስል ማለት እዩ። ካልእ ብዛዕባ ክትፈልጥዎ ትደልዩ ተሃልዩ ኣብቲ ሕቶን ገለን ምስ በጻሕና ትሓቱኒ ትኽእሉ ኢኹም። ፊል ፍሪ ኣይትሰከፉ፣ ድላይኩም ክትሓቱኒ ትኽእሉ ኢኹም። ዓቕሚ ብዝፈቕዶ መሰረት ክምልሰልኩም ፍቓደኛ እየ። በዛ ኣይትሰከፉ፣ ዝኾነ ሕቶታት ክትሓቱ እንተደሊኹም ማለት እዩ። ብምቕጻል እዛ ናይ ሎም መዓልቲ ተላዒላ ዘላ ኣርእስቲ ተራ መንእሰያትን ኣቦታትን ኣብ ዝኣክል እንታይ ክኸውን ኣለዎ? ዝኣክል መንእሰያትን ክንብል ከለና ብዛዕባ ወላድና፣ ብዛዕባ ክልተ ጀነሬሽን ኢና ንዛረብ ዘለና ማለት እዩ። ብዛዕባ ክልተ ጀነሬሽን ክንዛረብ ከለና ድማ ብዛዕባ ሕብረት ንዛረብ ኣለና ማለት እዩ። ሕጂ ሓደ፣ ብዛዕባ ሕብረተሰብ ዘይኮንኩ ሕጂ ዕሙቕ ኣቢለና ክኣቱ፣ ክህሉን ቀጻልነት ክህልዎን እንተ መንጎ መንእሰይን ኣብ መንጎ እቲ ቀዳማይን ዳሕረዋይን ወለዶ እንዳበልና ክንከይድ፣ ኣብ መንጎ እቲ መንእሰይ ወለዶን ኣብ መንጎ እቲ ናይ ዕድመ በዓል ጸጋን ኣዝዩ ድልዱል ክኸውን ክኽእል ኣለዎ። ናይ ምውርራስ መንፈስ ክህሉ ክኽእል ኣለዎ። እቲ ዓብይ ኩሉ ዘሎ ከሎ እቲ ህላውነት ናይቲ ሕብረተሰብ ድማ እንዳሰሰነን እንዳዓንበበን ይኸይድ ማለት እዩ። እዚ ስለ ዝኾነ ኢና ድማ ሕጂ ኣብዚ ሕጂ ንዛረበሉ ዘለና ኣብ ኣቦታትን ኣብ ውሉድን ወላድን ኣብቲ ኣቦን ኣብቲ ውሉድን ዘሎ ተራ ኣብዚ ናይ ይኣክል እንታይ ክኸውን ኣለዎ? እንታይ እቲ ተራ ተወፊ፣ ኣታ ዓቕሙ የወፊ። ናይዚ ክልቲኡ ተደመረ ናብ ዓወት። ኣቦታት እንታይ ተረኦም እንተኢልና፣ ኣቦታት ከም መንእሰይ ክጎዩ ይክእሉ፣ ከም መንእሰይ ናብትን ናብትን ክብሉ ይክእሉን እዮም። ግን ክገብርዎ ዝኽእሉ ናቶም ዓብዪ ተራ ኣለዎም። መንእሰይ እውን ልክዕ ከምቶም ኣቦታት እኹልን ብሱልን ተመክሮን ፍልጠትን እዮም። ስለዚ እዚኦም ክልቲኦም ካብቲ ዝጎደለ እንዳተወሰደ፣ ካብቲ ዝጎደለ ድማ ካብቲ እንዳተወሰደ እንተኸይልካ እቲ ጉዕዞ ልሙፅ ይኸውን ማለት እዩ። እዚ ኮይኑ እቲ መንጎ ቀዳማይን ዳሕረዋይን ወለዶ ዘሎ ምትእስሳር። ኣብ ናትና መፂና ክንሪኦ ከለና ከመይ ኣሎ እዩ ሕጂ? መጀመርያ ከመይ ኣለዎ ቅድሚ ምባልና፣ ሕጂ ከመይ ኣለዎ፣ ከመይ ኣሎ ክንርኢ ክንክእል ኣለና። መንእሰይ ወለዶን ኣብ መንጎ ኣቦታትን ዘሎ ዝምድና ከምቲ ክኸውን ዝግብኦ ድልዱል ድዩ ዘሎ? ምትእምማን ኣለዎ ድዩ? እቲ ክገብርዎ ዝግብኦም እገብሩ ኣለዉ ድዮም? እቶም መንእሰያት ድማ ነቶም ወለዲ ዝግብኦም ክብሪ የርእይዎም ኣለዉ ድዮም? መጀመርያ እዚ ክንፍትሽ ክንክእል ኣለና። እዚ ምስ ፈተሽና ኢና ደሓር ብዛዕባ እንታይ ክኸውን ኣለዎ ወይ ድማ እንታይ እዩ ጎዲሉ፣ እንታይ ተባላሽ ክዕረ ኣለዎ ክንዛረብ ንኽእል። ሕጂ ከምዚ ክብል ከለኹ ኣነ ሓንቲ ብዚኣ ኣቐዲመ ከረድኣኩም ዝደሊ፣ ኣነ ካብ ዝኾነ ይኹን ምፍታውን ምጽላእን ካብ ዝኾነ ይኹን ስምዒት ሓራ ኮይነ፣ እቲ ዝኣምነሉ ምስ ክውንነት ኣተኣሳሲረ ዝኣምነሉ ነገራት ስለ ዝዛረብ ኩሉ ግዜ ምናልባሽ ኣብቲ ኣነ ዝብሎ ንገለ ሰባት ዘይወሓጠልኩም ክህሉ ይኽእል እዩ፣ ንገለ ሰባት እውን ምሳይ ክትሰማምዑ ትኽእሉ ኢኹም። ሕቶ እንተሃልዩኩም ግን ከምቲ ቀዲመ ዘብራህኩልኩም፣ ሕቶኹም ክሳይ ከተቕርቡ ትኽእሉ ኢኹም። ስለዚ ኣብቲ ኣነ ዝብሎ ሕጂ እቲ ዝርእዮ ኣነ፣ እቲ ኣነ እተዓዘብክዎ እየ ክዛረብ ሕጂ ኣብዚ። ስለዚ ኣነ ኣብዚ ደንበ ተቃውሞ፣ ደንበ ፍትሒ ካብ ዝመጽእ ክሳብ ሕጂ ኣብ መንጎ ቀዳማይን ዳሕረዋይን ወለዶ ዘሎ ዝምድና ኣዝዩ ትሑትን ልሕሉሕን እዩ ዘሎ። ንሓደ ነገር ክንፍውሶ እንተኾይና ነቲ ሕማም ከም ዘለዎ ክንዛረበሉ ክንክእል ኣለና። ስለዚ እቲ ኣብ መንጎ ዓበይትና ዘሎ ዝምድና ኣዝዩ ትሑት እዩ ዘሎ። ከምኡ ክኸውን ኣይግብኦን ነይሩ፣ ግን ስለምንታይ ከምኡ ኮይኑ እዩ እቲ ሕቶ። ሕጂ ኣብዚ ክልተ ምኽንያታት ኣሎ። ሓደ እቲ መንእሰይ ወለዶ ታህዋኽ ኣሎ፣ ዕሙቕ ዝበለ ብስለት ዘይምህላው ኣሎ። እቲ ዝደልዮ ነገር ቀልጢፉ ክኾነሉ ናይ ህንጡይነት፣ ልዑል ህንጡይነት መንእሰይ። ዝዓበየ ጸገም ኣብዚ ዘሎ ግን እቲ በቶም ኣቦታት ዝረአ ጸገም እዩ። ትዕዝብተይ ዝዓበየ ጸገም ዘሎ በቲ ካብቶም ኣቦታት ዝረአ ጸገም እዩ። ነዚ ጉዳይ እዚ ክኣልይዎ ዝግብኦም እቶም ኣቦታት እዮም ነይሮም። እቶም ኣቦታት ናይ ዕድመ ሰብ ጸጋ እዮም። ብመሰረት ዕድሜኦም ድማ እቶም ናይ ምጽዋር ተኽእሎ ኣለዎም። ነዚ ጉዳይ እዚ እቶም ኣቦታት ክኣልይዎ እናተገብኦም፣ እቶም ኣቦታት ግን ብኣንጻሩ ክኸዱ ጸኒሑ ዝብሎ ዘለኹ ኣብ ምንታይ እዩ? እቲ ምውርራስ ዝበሃል ነገር፣ እቲ ምውርራስ ዝበሃል ነገር ኣይተግበርዎን። እቲ መንጎ ዓባያ ኣቦታትን መንእሰያትን ተፈጢሩ ዘሎ ጸገማት ድማ እዚ እዩ። እቶም ኣቦታት እቲ ስልጣን ባዕሎም ክብሕትዎ ደልዮም፣ እቶም መንእሰያት ከኣ ኣረክቡና። ሕጂ ኣብዚ ዝመጽእ ዘሎ እቲ ረጽሚ። እስማዕ ኣለኹ ድየ? እስማዕ ኣለኹ ድየ? በይነይ ይዛረብ ከሎ። ሓደ ሓደ እስከ ግበሩለይ ስማዕ ተሃልዩ። ኦኬ፣ ያ። ሕጂ እቲ ረጽሚ ዝመጽእ ዘሎ ኣብዚ፣ ምኽንያቱ ኣብ መንጎ ክፍጸም ዝግብኦ ዝነበረ ነገራት ጎዲሉ ኣሎ። እቲ ጎዲሉ ዘሎ ድማ እቲ ምውርራስ ዝበሃል እዩ። ዝበሃል መሰረቱ ደስኪሉ እዩ። ተወንዚፉ፣ ተነቢሩ እዩ ዘሎ። መዓስ እዩ ክበራበር? I have no idea, I don't know. ኣይፈልጥን እየ። ግን ክሳብ እዚ እዋን እዚ ምውርራስ ዝበሃል ደስኪሉ ከም ዘየለ እዩ ተራእዩ ዘሎ። እዚ ድማ እቲ ኣብ መንጎ ዓበይትን እዚ ሓደሽቲ ወለዶን ኣብ መንጎ ኣቦታትን ውሉድን ጸገም ፈጢሩ ዘሎ ድማ እዚ እቶም ኣቦታት ከውርሱ ዘይምኽኣሎም፣ እቶም መንእሰያት ድማ ክወርሱ ምድላዮም። ሕጂ እዚ ክልተ ተጋራጫዊ ባህግታት ተላዒሉ ኣሎ ማለት እዩ። በዚ እዚ ክፍታሕ ክኽእል ኣለዎ። እዚ ክፍታሕ ክኽእል ኣለዎ። ብመንእሰያት ወገን ዝረአ ጸገም ድማ እንታይ ኣሎ? ከምዛ ቀዲመ ዝበልክዎ ታህዋኽ ኣሎ፣ ህንጡይነት ኣሎ። ኩሉ ነገር ኣብ ሓደ መዓልቲ፣ ኣብ ሓደ ለይቲ፣ ኣብ ሓደ ሰሙን ክኸውን ናይ ምድላይ ድማ፣ እዚ ድማ ብወገን መንእሰያት ኣሎ። ካልእ እውን መንእሰያት እውን ክንገብሮ ዘለና ዓቕምና ክንግምግም ክንክእል ኣለና። ብቕዓትና ክንፈልጥ ክንክእል ኣለና። እንታይ ክንገብር ንኽእል፣ እንታይ ከ ክንገብር ኣይንኽእልን፣ ምስ ነብስና ቅኑዕና ክህልወና ክኽእል ኣለዎ። እቲ ክንገብሮ ንኽእል ነገር ኣረክቡና ክንብል ንኽእል። እቲ ክንገብሮ ዘይንኽእል ነገር ግን ኣረክቡና ኢልናዮም። እንተረከቡና ኸ እንታይ ኢና ክንገብሮ? እዚ ሕቶ እዚ እውን ንሕና ኣብ ውሽጥና ክንምልሶ ክንክእል ኣለና ማለት እዩ መንእሰያት። ስለዚ እዚ ጸገም እዚ ክፍታሕ ኣለዎ፣ ብህጹጽ ክፍታሕ ኣለዎ። እዚ ኣብ መንጎ ወለድን ወላድን ዘሎ ጸገማት ብቕልጡፍ ክፍታሕ ክኽእል ኣለዎ። መፍትሒ ክርከበሉ ዝዓይነቱ ይመጽእ ኣሎ። እቲ ዘድሊ ፍልጠት፣ ምኽሪ፣ እዚ ኩሉ ኣብዚ ከትኩሩ ክኽእሉ ኣለዎም፣ እቶም ኣቦታት ማለት እዩ። እቶም መንእሰያት ድማ ኣቦታትና እዮም። ኣቦታትና ስለ ዝኾኑ ግቡእ ክብሪ ክንህቦም ክንክእል ኣለና። ክጋገዩ ይኽእሉ እዮም። ትማሊ ተጋግዮም ክኾኑ ይኽእሉ እዮም። ብቕትማሊ ተጋግዮም ክኾኑ ይኽእሉ እዮም። ናይ ትማልን ናይ ብቕትማልን ጌግኦም ግን ሎም መዓልቲ ዝፍረድሉ፣ ሎም መዓልቲ ከምዚ ጌርኩም ነርኩም ዝበሃልሉ ጉዳይ ኣይኮነን። ኣብ ፖለቲካ ሎም መዓልቲ ብዛዕባ ሎም መዓልቲ ኢኻ ትዛረብ። ትማሊ ጌጋ ዝገበረ ሎም መዓልቲ ቁኑዕ ዝገብር እንተሃልዩ ሓደ ፖለቲከኛ፣ በዚ ናይ ሎም መዓልቲ ኢኻ ትዛረቦ። ብዛዕባ ናይ ትማሊ ጌጋታቱ ዝሕተት እንተኾይኑ ብሕጊ ይሕተት ማለት እዩ። ሕጂ እዚታት ክተኣታቶ ክኽእል ኣለዎ። ኣብ መንጎና ናብ ከም ውሉድን ወላድን ክንረአ እቶም ዓበይትን እንተተሳኒና ንቕድሚት ክንስጉም ከም ምዃንና ክንፈልጥ ክንክእል ኣለና። ንሕና ነቶም ኣቦታትና እንተተሳኒና ኣብ መንጎና ነቓዕ ወይ ድማ ሃሱሳት ህግደፍ ዘስሉኽ ነዃል ከም ዘየለ ክንፈልጥ ክንክእል ኣለና። ስለዚ ኩሉ ግዜ እንታይ ዘርብሓና እንተኢልና፣ ከም ተቓለስቲ፣ ከም ደለይቲ ፍትሒ እንታይ ዘርብሓና እንተኢልና፣ እቲ ዘርብሓና ሓድነት እዩ። ሓድነት ስለ ዝኾነ ምስ ዝኾነ ይኹን ምስ ኣቦታትና ሓድነትና ክጸንዕ ክኽእል ኣለዎ። ኣብ መንጎናን ኣብ መንጎ እዞም ኣቦታትን ዘሎ ሓድነት ልክዕ ክጸንዕ ክድልድል ክኽእል ኣለዎ። ከምዚ እንታይ ጌርና ግን፣ ከምዚ እንታይ ጌርና ዝያዳ ክስታይ ክንከውን ንኽእል ኢና ማለት እዩ። ክንዕወት ንኽእል ኢና። ኩላትና ድማ ኣብቲ ናይ ይኣክል ድማ ኩላትና እጃምና ከነበርክት ንኽእል። ከምቲ ዓንተወይ ዝበልኮ ማለት እዩ፣ እቲ መንእሰይ ብዙሕ ነገር ብጉልበትን ብሓሳብን ከበርክቶ ዝኽእል ኣሎ። እቶም ኣቦታትና ድማ ዝያዳ ብሓሳብ እንተደጊፎምና ኣብዚ ናይ ይኣክል ዝያዳ ዕዉታት ክንከውን ምኽኣልና ዝብል እምነት ኣለኒ። ብዝያዳ ግን ኣብ ሕቶን ርእይቶን ከነብስሎ፣ ኣነ እውን ሓይለይ ዝያዳ ብሕቶ ክትሓትኑ ከለኹም፣ እቲ ሓሳብ ሽዑ ዝያዳ ክመጻለይ ስለ ዝኽእል፣ እንተገበርና ዝሓሸ ኮይኑ ይስምዓኒ። ኣለኻ ዲኻ ኣድሚን? ኣለኻ ዲኻ? ሓይሊ መንእሰይ ኣለኻ ዶ? ኣለኻ ዶ ሓይሊ መንእሰይ? የስ፣ የስ፣ ኣለኹ ክቡር ጋሻና፣ ኣለኹ። ነቲ ርእስቲ ብሕቶን መልስን ከነስፍሖ፣ ናብ ሕቶ ዕድል ንተሳተፍቲ ክንከፍት ኣሎ ክቡር ጋሻና፣ ብሪያሊስቲክ ክንጅምር። ኦኬ፣ መርሓባ። ሪያሊስቲክ፣ go on ክቡር ሓው። ያ፣ ኤኒወይ፣ ቴንክ ዩ ሓይሊ መንእሰይ። እስከ እቲ ናተይ ማይክ፣ ምኽንያቱ ወፅየ ስለ ዘለኹ ዝስማዓካ ድዩ እሞ ምልክት ክወርደክ? እወ፣ ዝሰማዓካ ኣለና። ያ፣ ቴንክ ዩ ወዲ ሽሜ። ኣይ ቲንክ ኣብ ዓዲ እንግሊዝ ኢኻ ትቕመጥ ዘለኻ እሞኒ፣ ኣብ ደንበ ደለይቲ ፍትሒ፣ ሓደ ሕቶ ናተይ እንታይ እዩ? ኣብ ደንበ ደለይቲ ፍትሒ መዓስ ኢኻ ተጸንቢርካ? ካልኣይ፣ እስኻ ኣብ መንጎ ዓበይትን ንኣሽቱን ድብል እተቕርቦ ዘለኻስ ተጋዳላይ ኢኻ ነይርካ። እስከ ንማልባት ድምፂ ገብረለይ ኣሎ እሞ ንማልባት እስከ። እወ፣ ሰምዓካ ኣለኹ፣ ቀጽል። እወ። ሕጂ እንድሕር ተጋዳላይ ተነይርካሲ፣ ናትካ ፖዚሽን ኣብ ምንታይ ኢኻ ተቐምጦ? መንእሰይ ዝበሃል ኣብ ኤርትራ ኣብ ምንታይ ዕድመ ዘለዎ እዩ መንእሰይ ዝበሃል? እቶም ካልኦት ዝበሃል። ንስኻ ግን ኣብ ዓዲ እንግሊዝ ከ ኣብ ምንታይ ንጥፈታት ትሳተፍ ነይርካ? ኣብ ምንታይ ያ፣ ገለ ሽሽ ብለኒ ሎሞን። ኤኒወይስ፣ ምናልባት ካባይ ድዩ ዋላ? ሰሚዐካ ኣለኹ፣ ሰሚዐካ ኣለኹ። ወዲእካ ተኾንካ ምልሰልካ። ያ፣ ኖ፣ ኖ፣ እታ ናተይ ሕቶ እንታይ ንፅርቲ ዘላ፣ እስኻ ኣብ ዓዲ እንግሊዝ ትቕመጥ ተኾይንካ፣ ኣብ ዓዲ እንግሊዝ ኣብ ከመይ ንጥፈታት ዘለዉ ኢኻ ተወዲብካ ኣለኻ? ምኽንያቱ ኣነ ኣብ ዓዲ እንግሊዝ እየ ደቕመጥ ዘለኹ፣ ምናልባት እፈልጦም እየ እቶም ዝበዝሑ ደንበ ደለይቲ ፍትሒ ዘለዉ እሞኒ፣ ምናልባት እቲ ሓዘና ነገራት ዝፍጠር ኮይኑ ኣብኡ ተመሊሰ ከዓ ካልኣይ ሕቶ ክሓተካ፣ ካብ ምንታይ ኢኻ ትነጥፍ ዘለኻ? ካብ መዓስ ኣትሒዝካ ኢኻ ኸኒ ኣብ ደንበ ደለይቲ ፍትሒ ተንቢርካ? ኦኬ፣ ወዲእካ? ያ፣ ወዲአ ኣለኹ ሙስያ። ኦኬ፣ ኦኬ፣ ጽቡቕ፣ ጽቡቕ፣ ጽቡቕ። ኤኒወይ፣ ግን ሕቶና እቲ ዝያዳ ነዚ ቃልስና ኣብ ደርብሕ እንተተኮርና ዝሓሸ ኮይኑ ይስምዓኒ። ቅድሚ ሕጂ እውን መፂአ ከለኹ ሲ ዳርጋ 4 ሰዓት ገይረ፣ ብስ 3 ሰዓት ብዛዕባ እዩ ተሓቲቱ። እዚ ኤኒወይ ክምልስ ግን ዝያዳ ሕቶና ግን ኣብቲ ንዓና ከዕውተና ዝኽእል መስርሕ እንተተኮርና ዝሓሸ ኮይኑ ይስምዓኒ። ጽቡቕ ኣለኻ። መንእሰይ ዝበሃል ካብ 18 ክሳብ 35 ዓመት ዘሎ መንእሰይ እዩ። ኣነ ግን ኣብ መንጎ እየ ዘለኹ፣ ተረዲእካኒ? ኣብ መንጎ መንእሰይን ኣብ መንጎ እቶም ዓበይቲ ዝብሎም ዘለኹ፣ ኣብ መንጎ እየ ዘለኹ። ንዓኹም ከራኽብ ዝኽእል ድልድል ማለት እዩ። ተረዲኦም ዓበይቲ ኣብቲ ከራኽበሉ ዝኽእል ድልድል ኣብኡ እየ ዘለኹ። ኣብ መንጎ ኣብ 47፣ 46፣ 47 ዓመት ገይረ ኣለኹ ማለት እዩ። እዚኣታ ናይታ መንእሰይ ዝበልካያ ንኽትበርሃልካ። ኣነ ንነብሰይ ከም መንእሰይ ኣይቆፅሮን እየ፣ ነቲ ናይ መንእሰይ ዕድመ ይፈይአ። ብኸምኡ እየ ድማ ንሕና መንእሰያት እኮ ንመንእሰያት እንዳበልኩ እየ ዝዛረብ ነይረ። ብዛዕባ እታ መንእሰይ ዝበልካያ ኣነ ብደንበ ፍትሒ እቲ ልክዕ ምስ ሰላም ዝተገብረ፣ ሰላም ምስ ተኣወጀ፣ እቲ ንህዝቢ መግለፂ ይገበር ኢለ፣ መግለፂ ስለምንታይ ኣይተገበረን ኢለ ሕቶ ምስ ኣቕረብኩ፣ ካብኣ ጀሚረ ንድሕሪት ኣይመልኩን ማለት እዩ። እቲ ምስ ውዕል ሰላም እየ ክስታይ ገይረ ማለት ናብ ደንበ ፍትሒ መፅየ ማለት እዩ። ካልእ ምስ የሆነ ትነጥፍ ኣለኻ ዝበልካና፣ ኣነ ሕጂ ብንጹር ምስ ከምዚ ግሩፕ እነጥፍ ኣለኹ ይብለካ፣ ኣነ ግን ብውልቀይ ዝረኽቦም ሰባት ኣለዉ። ውልቀይ ዝረኽቦም ሰባት ኣለዉ። ውድብ ግን ኣብ ዝኾነ ውድብ ኣይተጠርነፍኩን፣ ክጥርነፍ እውን ኣይደልን እየ። ውድብ ኣብ ዝኾነት ውድብ ክጥርነፍ ኣይደልን እየ። ምስ ብውልቀይ ዝረኽቦም ከምዚ ሕጂ ናይ ይኣክል ምንቅስቓስ ዝግበር ዘሎ ግን ምስ ዝኾኑ ጉጅለታት ክጥርነፍ ድልው እየ። ምድላዋተይ ይገብር ኣለኹ። ሰባት እውን ብዙሓት ሰባት እረክብ ኣለኹ። እንተደይኮይኑ ምስ ውድብ ግን ዋላ ሓደ እውን ኣይክኸውንን እየ እውን ድሕሪ ሕጂ። መሊሰ ተስፋ ገብር። ሓይሉ መንሲ ኣለኻ ዶ? ኣለኹ፣ ኣለኹ። ታንክ ዩ። ክቡራት ተኸታተልቲ መደብ ናይ ሕቶን መልስን ጀሚርና ስለ ዝኾንና፣ ኣብቲ ናይ ሎማዓንቲ ኣርእስቲ፣ ጋሻና ዘቕረቦ ኣርእስቲ ምስዚ ሕጂ እዋናዊ ኩነታት እዩ። ግደ ኣያታትናን መንእሰያትን ኣብ ናይ ይኣክል ሰዓት እዩ። ነዚ ብዝያዳ እንዳሰፍሐ እንዳዓሞቐ ክኸይድ ክቡር ጋሻና ንሕቶን መልስን እቲ መድረኽ ከፊቱልና ስለ ዘሎ፣ ኣብዚ ናይ ሎሚ ኣርእስቲ ዘለኩም ሕቶታት ኢድኩም እንዳልዓልኩም ክትከዱ ጽቡቕ፣ ካብ ደሓር ደንጉኹም ትመጹ ጋሻና ከነፋኑ ክንደሊ ከለና። ታንክ ዩ ሪያሊስቲክ። ኣነ ሕቶ ኣላትኒ ክቡር ጋሻና። ናተይ መርሓባ። ሕቶ፣ ከምዚ ትብሎ ዘለኻ፣ ኣብዚ ናይ ሰላም መስርሕ ተጀሚሩ ዳርጋ ዓመት ገይሩ ኣሎ ማለት እዩ፣ ኣይተፈጸመን እውን፣ ኣብ ትግባር እዩ ይከደን። ብዙሕ ኤርትራዊ እውን ዝተቆጥዖ ኣሎ በዚ ሕጂ ዝኸይድ ዘሎ ኣብ ዝሓለፈ ዳርጋ 9፣ 8፣ 10 ወርሕታት ኣዋርሕ። እንተኾነ ምስዚኣ ናይ ኣክል ዝኸይድ ዘሎ ህዝባዊ ማዕበልን ተበግሶታን ደገፍቲ ኢሳያስ ኢና በሃልቲ ከኣ ብኣንጻሩ ስንባደ ፈጢሩሎም ኣሎ። ግን ስለምንታይ እዮም ክቕበልዎ ዘይደለዩ ነቲ ናይ ህዝቢ ሕቶታት? እንታይ ትብል ከ ንስኻ? እዞም ነዚ ሕቶ ናይ ህዝቢ ክዕምጽጹ ዝፍትኑ ዘለዉ ኣብ ጎኒ ኢሳያስ ኮይኖም፣ ከመይ ገይሮም እዮም፣ መዓስ እዮም ከ ናብዚ ህዝባዊ ሕቶ እዚ ክጽንበርሉ ዝኽእሉ መገዲ ኢልካ ትኣምን? ምኽንያቱ ሕጂ ሲ ተቃወምቲ ደገፍቲ ዝብል ሕቶ ዘይኮነሲ ህዝቢ እዩ ሕቶኡ የልዕል ኣሎ። ህዝቢ እዩ ከዓ ይኣክል ዝብል ዘሎ እሞ፣ እዞም ጸረ ህዝቢ ወይ ኣንጻር ህዝቢ ዝኸዱ ዘለዉ ንስለ ኢሳያስ ከመይ እዩ ክኸውን እቲ ቃልሲ? ኣብዚ ቁሩብ ተተረዲእካ ንኾንካ። እወ፣ ሒዘካ ኣለኹ ሓይለ መንስዓ ወይ። እወ፣ ሕጂ ኣብዚ ክርዳእና ዘለዎ፣ እቲ ብኢሳያስ ዝመራሕቲ ጸቢብ ጉጅለ ናይ ህግደፍ እቲ ቀዲሙ ዝተጓየየሉ ነገር እንተነይሩ፣ እቶም ኣብ ትሕቲኡ ዘለዉ ንኸይቃወምዎ ኣብ ገበናት ከም ዝጨማለቑ ምእታው እያ ነይራ እታ ቀዳመይቲ ስርሑ። ንብምልኦም ነዞም ሚኒስተራት ዲኻ ክትብል፣ ጀነራላት ዲኻ ክትብል፣ ንኩሎም ሽውናታት እናገበሩ፣ ኣብ ልዕሊ ህዝቢ እናገበሩ ትም ኢሉ ዝረኣዮም፣ ነቲ ጥሕሰት ዘይረኣዮ ኮይኑ ዘይኮነ፣ ከም ብላክሜይል መግበሪ ክጥቀመሉ ስለ ዝደለየ እዩ። ከም መፋርሒ ክጥቀመሉ ስለ ዝደለየ እዩ። ኣነ እንተሃልየ ጥራይ ኢኹም ዘለኹም ክብል ስለ ዝደለየ፣ ነዚ ኩሉ ገበናት እናፈጸሙ ከለዉ ትም ኢሉ ርእይዎ። ናቶም እዞም ኣብ ኤርትራ ዘለዉ ጀነራላት ንኢሳያስ ክድግፉ ድሌት ኣለዎም ድዩ ተኢልካኒ፣ ኖ፣ የብሎምን። ግን ኢሳያስ ሎሚ ገ ከለዉ ብብልሽውና ብገበን ከም ዝጨማ ገይርዎም እዩ። ስለዚ ኢሳያስ ምዃኑ እዚ ንዕኦም ናይ ህይወትን ሞትን ጉዳይ እዩ። ንዕኦም ናይ ህዝቢ ኣይግድሾምን እዩ። እሶም ብናይ ውልቆም እንድዮም ዝርእይዎ ዘለዉ ነቲ ነገር፣ ብናይ ብውልቆም ይርእይዎ ስለ ዘለዉ ናይ ሞትን ናይ ህይወትን ጉዳይ እዩ። ሓደ እዚኦም እቶም ጀነራላት ማለት እዩ። እቶም ኣብ ደገ ኮይኖም ነቲ ስርዓት ዝድግፉ ዘለዉ ካኒ ዝተፈላለየ ምኽንያታት ኣለዎም። ዝተፈላለየ ምኽንያታት ኣለዎም። ሓደ እቶም ዝበዝሑ ኣብዚ እዋን እዚ መንጎ መንጎ ኮይኖም ዘለዉ፣ ኣይ ናባና ክመፁ፣ ኣይ ምስቲ ስርዓት ክኾኑ መንጎ መንጎ ኮይኖም ዘለዉ። እቲ ዝዓበየ ፀገሞም እንታይ እዩ? እዚ ኣብ ደንበ ተቃውሞ ዘሎ ምንፅፃላት ስለ ደሰክፎም እዩ። እዚ ኣብ ደንበ ተቃውሞ ዘሎ ብብሄር፣ ብሃይማኖት፣ ብኣውራጃ ምጥርናፋት እዚ ስለ ደሰክፎም፣ ካብ ኣውራጃ ብብሄርን ብሃይማኖትን ተፈናጨለት ሃገር ክትህልወና ኣብ ትሕቲ ህግደፍ ምንባር ሓይሽ ኢሎም ዝመረፁ እዮም እቶም ዝበዝሑ ማለት እዮም፣ ነቲ ስርዓት ዝድግፍዎ ዘለዉ። ስለዚ እዚ ሕጂ ናትና ጉድለት እዩ ማለት እዩ። ንሕና ኣብ ሓደ እንተንመፅእ ብዙሕ መስሕብ ምኾንና ነይርና። ነቶም ዝበዝሑ ነቲ ስርዓት ዝድግፍዎ ዘለዉ ናባና ከነምፅኦም ምኸኣልና፣ ግን ንሕና እዚ ክንገብሮ ኣይከኣልናን ማለት እዩ። ኣብ ሓደ ክንጥርነፍ፣ ኣብ ሓደ ክንሰምር፣ ንሓንቲ ሃገር ከም ሓደ ህዝቢ ኮይና ክንቃለስ ስለ ዘይከኣልና እዚ ናትና ሕምቀት ኣሎ ኣብዚ ማለት እዩ። ካልእ እቶም ምስቲ ስርዓት ነኺሶም እቲ ስርዓት ክሳብ ዝመውት ምስኡ ዝኸዱ ከዓኒ ካድራት ድማ እውን ኣለዉ። እዞም ካድራት እዚኦም ከምቲ ዓንተይ ዝበልኩኹም ገለ ቀደም ገበናት ዝፈጸሙ እዮም፣ ዝበዝሑ ድማ ናይ መንነት ቅልውላው ዘለዎም እዮም። ስርዓት ህግደፍ ዝመርጸለን ጉዳያት ክልተ ጉዳይ እየን። ሓደ ናይ መንነት ቅልውላው፣ ብገበን ተጨማለቐ ሰብ። ነዘን ክልተ እዚአን ከም ዝለዓለ ናይ መምረፂ ክራይተርያ እዩ ዝጥቀመለን። ስለዚ እቶም ክሳብ ሞት ዝኸዱ ድማ ከም ዝበልኩኻ ናይ መንነት ቅልውላው ዘለዎም እዮም። ዋላ ኣብዚ ፌስቡክ እውን ትርእዮም ኢኻ፣ መንነትካ ግለጸልና ኢልካዮም መንነቶም ካብ ክገልጹ ገመድ ሰቒሎም ክሞቱ ይመርጹ። መንነቶም ንህዝቢ ክገልጹ ይደልዩን እዮም። ስለምንታይ መንነቶም ንህዝቢ ይገልጹን? ኣበር ስለ ዘለዎም እዩ። ወይ ብገበን ተጨማለቑ ሰባት እዮም፣ ወይ ድማ ናይ መንነት ቅልውላው ዘለዎም ሰባት እዮም። እዚኦም ክሳብ እቲ ህግደፍ፣ ክሳብ እቲ ስርዓት ዘሎ ምስኡ ዝቕጽሉ ሰባት እዮም ማለት እዩ። ምስቲ ስርዓት ኣብ ጉድጓድ ዝቕበሩ እዮም እዚኦም። ግን ኣዝዮም ውሑዳት እዮም። እቲ ጽቡቕ ነገሩ ኣዝዮም ውሑዳት እዮም። እቲ ዝበዝሐ ነቲ ስርዓት ዝድግፍ ዘሎ ምስ ናትና መንፍዓት ናባና ክመጽእ ዝኽእል ህዝቢ እዩ። እቲ ቀንዲ ስክፍቱ ከምቲ ቀዲመ ዝገለጽክዎ ኣብ ሃገርና ድሕሪ ለውጢ ኲናት ሕድሕድ ንኸይፍጠር፣ ኣብ መንጎ ሃይማኖትን ብሄራትን ግጭታት ንኸይህሉ ፍርሒ ስለ ዝኾነ፣ ነዚ ፍርሒ እዚ እንተኣሊናዮ ናባና ክጽግዑ፣ ናባና ክመጹ ምዃኖም ብዙሕ ዘጠራጥር ነገር የለን። ስለዚ ኣብዚኣ ንሕና ክንነፍዕ ትግብኣና እያ ማለት እዩ። መሊሰልካ ክኸውን ተስፋ ገብር ሓይሊ መንእሰይ። እወ፣ እወ፣ መሊስካለይ ክቡር ጋሻና። ምስኣ ግን እንታይ ኣላ? ቅነ ንኣብነት ቆንስል ናይ ዓዲ እንግሊዝ፣ ወኪል ድኳን ኢሳያስ ኣብዚ ፓልቶክ ቀንዩ፣ ክመላለስ ቀንዩ ኣብዚ ፓልቶክ። ሓደ ካብቲ ዝመጾን ዝነበረ ስክፍታታት ሕቶታት፣ ስለምንታይ ማለት ከም ህዝቢ መጠን፣ ስለምን ኣንጻር ህዝቢ ጠጠው ክብሉ ግን መሪጾም እቶም ደገፍቲ? ኣነሳ እንድሕር ማለት፣ በቲ ኣወዳድባ ዓይነት ናይ ተቃወምቲ ኢልካ፣ ሙሉእ ብሙሉእ ምስዚ ሕጂ ዝኸይድ ዘሎ ቁሩብ ፖለቲሳይዝ ከይኸውን እንዳፈራሕኩ እየ። ምኽንያቱ ሕጂ ህዝቢ ዝለዓል እውን ስለ ዘሎ፣ ስለምንታይ እዮም ኣንጻር እዚ ህዝባዊ ተቃውሞ ክኾኑ ይመርፁ ኢልካ ትኣምን? ቁሩብ ዋላ እቲ ዘቕርብዎ ዝነበሩ ሕቶታቱ መንግስቲ ኮን ይኣክል ናይ ደገ ክሳብ ውሽጢ ኣትዩ ክበፅሕኩም ትፅበዩ ዘለኹም ዓይነት ከምቲ ናይ G15 ዓይነት መመኽነይ ሕጂ ከመይ ትዕቀኖም? ብፍላይ እዞም ሃርድ ኮር ሲምፕል ውልቀ ሰባት። እወ፣ ግን ባሽ ንዓይ ንዓኻን እዚኦም ውልቀ ሰባት ክመስለና ክእል ይኸውን። ውልቀ ሰባት ግን ሓንሳብ እስኪ፣ excuse me. Can I have that? Yeah, thank you. Sorry. ንዓና ምናልባሽ ውልቀ ሰባት ክመስሉና ይኽእሉ ይኾኑ፣ ግን ውልቀ ሰባት ኣይኮኑን። እዚኦም ህግደፍ ከም ስርዓት ድምወሉ ክንክን ዝግበረሎም፣ ብፍሉይ ክንክን ዝግበረሎም ሰባት እዮም። ሰብ ረብሓ እዮም። ብኸመይ ተመሪፆም ድማ ዓንተወይ እውን ነጊረካ እኮ እየ። ዓንተወይ ተዛሪበ ነይረ። ነዚኣቶም ክምረፁ ከለዉ ኩሉ ግዜ እቲ መንግስቲ ኣበር ዘይብሉ ሰብ ናብቲ ናይ ካድር ቦታ ኣየምፅን እዩ። ሓደ ሰብ ኣበር ዘይብሉ እንተኮይኑ ክሓትት እዩ። የዒንቲ ምስ ኣንቆሐ ክሓትት እዩ። ናይ ካድር ቦታ ዘምፅኦም ግን ኣበር ዘለዎም ኣብዚ ሕጂ ስርዓት ህግደፍ ኢና ንዛረብ ዘለና። ኣብዚ ሕጂ ስርዓት ህግደፍ ናብቲ ቦታ እቲ ዘምፅኦም ኩሎም ኣበር ዘለዎም ሰባት እዮም። ንህዝቢ መንነቶም ክቆልዑ ዘይደልዩ ሰባት እዮም። ስለዚ እዚኦም እቲ ስርዓት እንተሃልዮም ክህልዉ፣ ሕጂ እዚኦም ብዛዕባ ናይ ህዝቢ፣ ብዛዕባ ናይ ሃገር ደንታ የብሎምን። እዚኦም ብዛዕባ ናቶም ህላዊ፣ ናቶም ሰርቫይቫል እዮም ዝዛረቡ ዘለዉ። እሶም ከመይ ገይሮም ክህልዉ ይኽእሉ? እሶም ከመይ ገይሮም ክቕፅሉ ይኽእሉ? እቲ ህዝቢ ተዓምጢቑ ድዩ ኣይተዓምጠቐን ንዖም ኣይንታዮምን እዩ። ኣብዚኣ ክትርዳእና ዘለዋ ኣለና። ናይ ህዝቢ ሓልዮት ዘለዎም ሰባት ኣይኮኑን እዚኣቶም። ህዝቢ ኣይንታዮምን እዩ። ንዖም ዝግድሶም ከመይ ገይሮም ንሶም ክቕፅሉ፣ ከመይ ገይሮም ክነብሩ ይኽእሉ ኣብዚኣ እዮም። ስለዚ እቶም ሰባት እዚኣቶም መን ኢኻ ኢልካ ሕተቶም እንዶ፣ መን ኢኻ ኢልካ ሕተቶም እሞ ክሳዶም ተተቐጠ ነቶም ኣይነግሩኻን እዮም። ንምንታይ? ስለዚ ስኒ ከም ተራ ሰባት ኣይንርኣዮም፣ ተራ ሰባት ኣይኮኑን። ሓለፋታት፣ ብዙሕ ሓለፋታት ብስርዓት ህግደፍ ብዙሕ ሓለፋታት ዝግበረሎም ውልቀ ሰባት እዮም። ኦኬ፣ ታንክ ዩ ክቡር ጋሻና። ጽቡቕ ንኸይድ ኣለና። እዛ ሕጂ ዝሓተካ ሕቶ ተደሊኻ ክሰግራ ትኽእል ኢኻ። ናይ ግድን ኣይኮነን ክትምልሳ ማለት እዩ። ፍቓደኛ ኮንካ ክትምልሳ ትኽእል ኢኻ። ነዚኣ ሓደ ሓን ክንሰግራ ክትብል ትኽእል ኢኻ። ለንቅነ ንኣብነት ኣብ ኣፍሪቃ ዝረኣናዮ ብ103 ናይ ኖቤል ፕራይስ ዊነርስ ነዚ ስርዓት እዚ ቅሉዕ ደብዳቤ ወይ ዕድመ ቀሪቦምሉ ኣለዉ ማለት እዩ ንክዝትዩ። ብኣንጻሩ ንሕና እዚ ንኸዶ ዘለና ናይ ይኣክል መድረኽ ኣብቲ ዝድለ ጥርዙ ክበጽሕ ከሎ ዝጽበየና ዘሎ፣ ብፍላይ ነዞም ሕጂ ክትጠቕሶም ዝጸናሕካ ሰባት ቅሉዕ ደብዳቤ ክስደዶም ዶ የብሎምን? ደንጒና ዶ የለናን ኣይትብሎን? እዞም ኩሎም ደኳኩ ናይ ኢሳያስ ከፊቶም ኣብ ዲያስፖራ ሃርድኮር ዲሞክራሲያዊ ተሓሳስባ ዜጋታት ኤርትራውያን ንምጭፍላቕ ተዋፊሮም ዘለዉ ኣብ ደገ፣ ክሳብ ሕጂ ቅሉዕ ደብዳቤ ካብ ህዝቢ ኤርትራ ዘይምልኣኽና፣ እዚ ከመይ ትሪኦ? ንድሕሪ ሕጂ ኸ ብኸመይ ክተሓዙ ኣለዎም እዚ ጉዳይ ናይዞም ሰባት ትብሎ? እዚ ማዕበል ናይ ህዝቢ ይኣክል ዝብል ዘሎ፣ ነዚ ንምጭፍላቕ ተዋፊሩ ዘሎ ሓይሊ ናይ ጉጅለ እንታይ ዓይነት ኣቓልቦ ክገብር ኣሎ? መንሲ ሓወይ፣ እዚ ሰለስተ ናብ እዚኣቶም ደገፍና ክንገልጽ ግባኣና እዩ። ነዞም ሰባት እዚኣቶም እዚኣ ከይንርስዓ ኩላትና ማለት እዩ። ምኽንያቱ ኣዝዩ ዓቢ ስርዓት እውን መልስታት፣ ሕጂ ኣብ ግዜ ሓዘን ኢና ዘለና፣ ከባቢ ስለ ዘለና ማለት እዩ። ኣብ ሓዘን ኢና ዘለና። ሕጂ እዋን ኣይመረጽኩምን። ከምዚ ዓይነት መልስታት ደኣ እምበር፣ ኖ፣ እዚ ትብልዎ ዘለኹም ሓሶት እዩ ዝብል መልሲ ኣይሃብዎምን። ሰብኣዊ መሰላት ኣብ ኤርትራ ተፈጸመን ኢሎም ኣይሞጎቱን። ኣበይ ነይርኩም እዮም ዝብልዎም ዘለዉ። ተረዲእካኒ? ሕጂ እቲ ስነ ሞጎቶም ትሒዞሞ ዘሎ ስነ ሞጎት እውን ውዱቕ ስነ ሞጎት እዩ። ጽቡቕ እዩ። እንተ ብዛዕባ ናይዞም ኤርትራውያን፣ ናይዞም ሃርድኮር ትብሎም ዘለኻ ግን ሓይሊ መንሲ ሓወይ፣ ስኒ ኣብ ከውሒ እኽሊ ደብዳቤ ምዝዳድ ማለት ኣብ ከውሒ እኽሊ ምዝራእ እዩ። ንዓይ ትርጉም የብሉ። ለውጢ ምጻዮ እሞ ለውጢ ምስ መጸ እዞም ሰብ በዓል መን እዮም? ንሕና ብዝተኻእለና መጠን በዓል መን እዮም? መንነት ናይዞም ሰባት እዚኦም ኣጽኒዕና ብመዝገብ ሒዝናዮም ክንጸንሕ ክንክእል ኣለና። ምስ ገበናቶም ማለት እዩ። ዘላት ኩሉ በብወገና ሰኒድና ክንጸንሕ ክንክእል ኣለና። ኣብታ መጻኢት፣ ኣብታ ፍትሓዊት ሃገር፣ ኣብታ ዲሞክራሲያዊት ኤርትራ ምስ ፈጠርና ናብ ኤርትራ እንተመጺኦም ምምጻእ እኳ ክንደየናይ ከይኣትዉ ብሕጊ ንሕዞም ማለት እዩ። እታ ክንገብራ ንኽእል ነዚኣ እያ እምበር ነዚኦም ሕጂ ደብዳቤ ሰዲድና ከነስርሕ ሰብ እዩ። ምኽንያቱ እናፈለጡ እዮም ዝጽይቑ ዘለዉ። ኣብዚ እዋን እዚ ነቲ ስርዓት ምድጋፍ ማለት እናፈለጥካ ምጽያቕ ማለት እያ። እዚስ ኣይፈለጥኩን፣ ኣይተረድን፣ ኣይነቃሕኩን፣ ተደፊነ ነይረ ትብለሉ ነገራት ኣይኮነን። ኩሉ ነገር ከም ጸሓይ ቀትሪ በርሂ በጣዕጣዕ ኢሉ ደሚቑ እዩ ዘሎ። ስለዚ ዋላ ሓንቲ ምኽንያት የብሉን፣ ኤክስኪዩዝ ዝበሃል የብሎምን። ስለዚ ነዚኦም ሕጂ ደብዳቤ ምልኣኽ ንዓይ ከም ኢሳያስ ማለት እዩ ኣብ ከውሒ እኽሊ ምዝራእ ኮይኑ ይስምዓኒ ማለት እዩ። እታ ክንገብራ ንኽእል ንሓዞም፣ ንሰንዶም፣ ኣስማቶም ንሓዞም፣ መንነቶም ኣላልና ብግቡእ ንሰንዶ፣ ኣስማቶምን በደላቶም ንሰንዶም እሞ ደሓር ኣብ ሕጊ ነቕርቦም ማለት እዩ። እዚኣ እታ መፍትሒት ኮይና ይስምዓና። እወ፣ ክቡር ጋሻና፣ እዚኣ ሕቶ ካብ ውሽጢ ኤርትራ ትመጽእ ሕቶ እንድያ። ምኽንያቱ መብዛሕትኡ ግዜ ካብ ውሽጢ ኤርትራ ክትዕልል ከለኻ ብጉዳይ እዚ መስርሕ ናይ ለውጢ ዝኸይድ ዘሎ፣ እቶም ዘለኹምስ እንታይ ኢኹም ትገብሩ ዘለኹም ዝብል ሕቶ መጽእ እዩ። ኣብኡ ምሳኹም ስለዉ እንድዮም። ኣብ ኩሉ እኮ እዩ ዘሎ ምሳኹም። ክሳብ ሕጂ ንሕና እታ ቁሉዕ ደብዳቤ ማለት ሰነድ እዩ እውን ዝኽእል ኣብቲ ዓይኒ ፍርዲ ሰነድ እዩ። ሰነድ ግን መስርሕ ናይ ቃልሲ ዶ ኮይኑ ኣይመስለካን? ማለት ክሳብ ሕጂ ከምኡ ዘይምግባርና ከማን፣ ምኽንያቱ ኩሉ ሻዕ ዘጠጠብ ኢሉ እዩ ዝወድቕ፣ ክወድቕ ከሎ። ሓይሊ መንስ ሓወይ፣ ኣብዚኣ እሞ ናብ መን ኢኻ ምኽሰዶ? እዚኦም እኮ ሽምን ኣድራሻን ዘይብሎም ሰባት እኮ እዮም። ተረዲእካኒ? እወ፣ እታ ሓንቲ ኩሉ ክንፈልጠሎም ንኽእል ኩሉ ትካላት፣ ሳዊ ትካላትን ዘሎ ኣብ ሙሉእ ዓለም ተዘርጊሑ ዘሎ እዚ ድኳናት ናይ ኢሳያስ እዩ። ዜጋታት ኤርትራውያን እዮም። እቶም ዜጋታት ኣብዚ መስርሕ ተሳቲፎም ዝኸዱ ዘለዉ ምስዚ ህዝባዊ ማዕበል ተላዒሉ፣ ማለት እንታይ ዓይነት ስራሕ ይጽበየና ኣሎ ጽባሕ ንጎ ንሕና እውን ነዞም ሰባት እዚኦም ወይ ቅሉዕ ደብዳቤ ዝብለካ ዘለኹ እንታይ ዓይነት ደብዳቤ ክውን ክስታብ እዎ፣ ከም ምዛድ፣ ኦኬ፣ ከምዚ በልካዮ፣ እዋ፣ እዋ። ከም ሰነድ ክኸውን፣ ከም ምስክር ክኸውን፣ እዚ ናይ ዝበሃል ምትእኽኻብ እዩ እሞ ሓደ ትካላዊ ዓይነት ኣቃውማ ይሓዝ እሞ ብድሕሪኡ ከምኡ ክግበር ጽቡቕ እዩ፣ ከም ሰነድ ማለት እዩ። እንተደይ ኮይኑ ግን ብኸምኡ ጌርካ ከተስምዖም፣ ብኸምኡ ጌርካ ክትቅይሮም፣ ክቕየሩ ይከኣል እዮም ዝብል እምነት ግን የብለይን ኣነ ማለት እዩ። ታንክ ዩ፣ ታንክ ዩ። ሪያሊስቲክ ኣለኻ ዶ? ሪያሊስቲክ ነይሩ፣ ኣብ ሪጋ ሕቶ ነይራቶ። ሕቶ ዘለኩም ሰባት ክቡራት ኣሕዋት፣ ደንጒኹም ካብ ትሓቱ፣ ሕጂ ጋሻና እታ ኣርእስቲ መታን እንዳሰፍሐት እንዳሓመቐት ክትከይድ፣ ሕቶታት ኣይንሕመቕ። ሪያሊስቲክ እንታይ ኮምፒውተር ኣውፅኣቶ ድያ? ሪያሊስቲክ ኣለኻ ዶ? ሪያሊስቲክ ኮምፒውተር ኣውፅኣቶ። ኦኬ፣ ምዛ ዝሓተትኩኻ ደሓን ከም ገለ ጌርካ ከተስፍሓ እንድሕር ክኢልካ፣ ማይ በላ፣ ማይ በላ፣ ማይ በላ፣ እንታይ ኮንኩም ኣለኹም ኮምፒውተርኩም ሎማዓንቲ? ማይ በላ ጎን። ሓይል መንእሰይ ጸዊዕካኒ ዶ? ታንክ ዩ። ክቡር ጋሻና፣ ድሕሪ ሰላም እየ ናብዚ ፍትሒ መጽእ ኢልካ ንመጀመርያ ብዓብዩ እንቋዕ ደሓን መጻኻ ናብቲ ናይ ፍትሒ ደንበ። ኣብዚ ገዛና ከዓኒ እንቋዕ ብደሓን መጻኻ ክብለካ ይደሊ። ኦኬ፣ ታንክ ዩ። ብጣዕሚ ደስ ዝበለኒ እቲ ኣገላልጻ ናይቶም ሕጂ ዝድግፉ ዝበልካዮ ብጣዕሚ መሲጡኒ። እሱ ኢኻ ትብልካ። ሕጂ ጽቡቕ ስለ ዝገለጽካዮ ኣብኡ ክኣቱ ከየበላሽወልካ። ግን ካብቶም ዝበልካዮም እቶም ውሑዳት ሰባት ብናህና ጽቡቕ ጻዕሪሲ ክመጹ ይኽእሉ እዮም። ኣይ ኖው ብፐርሰንቴጅ ውሑዳት እዮም እቶም ፈሊጦም ደቂሶም ዘለዎም ኢልካዮም ነው። ሕጂ ኣብ ገለገለ ከዓኒ ዋላ ከማን እቶም ንክመፁ ዝቕረቡ ሰባት ሲ ኣብቲ ንሕና ክነመሓይሾ ዝግብኣና ንዕኦም ኣብ ቅኑዕ መስመር ንክንመልሶም ሲ ገለገለ ሂንትታት ወይ ኣበየናይ መዳይና ክንሰርሕ ዘለና ቁሩብ ከም ኣድቫይስ ትበና ነገር ተሎ ፅቡቅ ነይሩ ኢለ ክሓተካ ፈቱ። ቴንክ ዩ። ኦኬ፣ የቐንየለይ ክቡር ሓወይ ማይበለ። ሕቶ ኣገዳሲ ፅቡቅቲ ሕቶ። ነቶም ብሕፅር ዝበል ከምዛ ተረዳእትኒ ሲ ነቶም ኣብ ቀረባ ኣብ ገምገም ዘለውስ ናባና ንክመፁ ስኒ ንሕና እንታይ ተገበርና ዝሓሸ ዝበልካዮ፣ እታ ንሕና ክንገብራ ንኽእል እንታይ ንኹን መሲልኩም? ሕጂ ቅድሚ ሕጂ እውን ተዛሪበ ነይረ እንደ እቲ ዝዓበየ ናትና ፀገም ኮይኑ ዘሎ ናይ ኣብ ደንበ ተቃውሞ ኣብ ደንበ ፍትሒ ዝዓበየ ፀገም ኮይኑ ዘሎ ንሕና እቶም ደለይቲ ፍትሒ ብርድኢት ደይኮይንና ብሓይሊ ስምዒት ተደፊእና ንቃለስ ስለ ዘለና እዩ። እቲ ሓደ ዓቢ ፀገም ኮይንና ዘሎ ማለት እዩ። ብስምዒት ትቃለስ እንተኾንካ ድማ ነቲ ትደልዮ ደኣ እምበር ክዕውተካ ዝኽእል ነገር ኣይትርእዮን ኢኻ። ነቲ ትገር ክትገብር ጥራሕ። ሓደ ግዜ ድማ እቲ ትደልዮ ምስቲ ዘዕውተካ ተጋራጫዊ ኮይኑ ይፀንሓካ እሞ ኣብ ሓደ ዓንኬል ኣቲኻ ሸንኮለል ትብል። ንሕና ክንገብር ተኮይንና፣ ንሕና ንካልኦት ክንስሕብ እንተኮይንና፣ ንሕና ካልኦት ናባና ከም ድመፁ ክንገብሮም እንተኮይንና፣ መጀመርያ ንሕና ክንፀፍፍ ክንክእል ኣለና። ካባና ካብ ውልቂ ጀሚርካ ማለት ተቃላሲ ጀሚርካ ክሳብ እቲ ዝለዓለ ጥርናፈ ፅፈት ክህልወና ክኽእል ኣለዎ። ኣብ ኣዘራርባ ፅፈት ኣብ ብስለት ከዓ ብስለት ክህልወና ክኽእል ኣለዎ። እዚ እንተሃልዩ ሓድነት እንተጌርና እታ ልዕሊ ኩሉ ነቶም ካልኦት ናባና ንኸይመፁ ትዕንቅፎም ዘላ እዛ ምንፅፃልና እያ። ኣነ ብዙሓት ካብ እዚኦም ካብ ንስኹም ሃገር ተማ ህግደፍ ከምዛ ዘለዋ ተሕሸና ዝብሉ ብዙሓት ኣለዉ። ኣብ ኣፈይ ንዓይ ዝብሉኒ ማለት እዩ። እቲ ቀንዲ ዘፍርሖም ዘሎ እንታይ እዩ? ድሕሪ ለውጢ ከምዚ ናይ ኣውራጃ ናይ ብሄር ናይ ሃይማኖት እንተቐፂሉ ሕድሕድ ክለዓል ይኽእል እዩ። ሃገርናስ ናብ ዝኸፍአ ደረጃ ክትወድቅ ትኽእል እያ። ህዝብና ናብ ደረጃ ኣብ ኣጋጥም ይኽእል እዩ ዝብል ፍርሒ እዩ ዘለዎም። እዚ ፍርሒ እዚ ምኽንያታዊ እዩ። ንዓይ እውን ነሰክፈኒ፣ ንዓይ ከም ፍትሒ እውን እዚ ስክፍታታት እዚ ኣለኒ። ስለዚ ነዚ ስክፍታ እዚ ከም ዝኣልይዎ ክንገብሮም ክንክእል ኣለና። እዚ ስክፍታ እዚ ካብኦም ክእለ ንሕና ናይ ሃይማኖት ይኹን ናይ ኣውራጃ ይኹን ናይ ብሄር ፍልልይ ከም ዘይብልና ከነርእዮም ክንክእል ኣለና። ኩላትና ንሓንቲ ሃገር ሓቢርና ክንቃለስ ድልዋት ምዃንና ብግብርን ብቃልን ከነርእዮም ክንክእል ኣለና። ነዚ እንተጌርና ንዑ ኢልካ ንዑ ናባና ኢልካ ዘይደልዩ ብዙሓት ኣለዉ። ነቲ ስርዓት ጸሊኦሞ ፍጊዕ በሎም ግን ኣማራጺ ዝሰኣኑ ካብ ክልተ ሕማቕ እቲ ዝሓሸ ሕሰቦ። ንዓይ ከም ዝበሉኒ ኣለዉ ኢሎም ንህግደፍ እዮም ካባና ስኒ ህግደፍ ሓይሽ ኢሎሞ ሕማቕ ህግደፍ ከም ናትና ዝብልዎ ዘለዉ ግን ካባናስ ህግደፍ ሓይሽ ኢሎም ንህግደፍ ድማ መሪፆም ኣለዉ። ስለዚ ኣብዚ ንሕና ነብስና ክንፍትሽ ክንክእል ኣለና። ጎዲልና ዘሎ ከነዕሪ ክንክእል ኣለና። ኣነ እንታይ ይደሊ ዘይኮንኩ ህዝቢ ኤርትራ እንታይ ይደሊ ክንብል ክንክእል ኣለና። ኣነ ሰማያዊት ባንዴራ ደሊ ክኸውን፣ ህዝቢ ኤርትራ ግን መሰል ይደሊ ይኹን። ኣነ ብኣውራጃ ህዝቢ ኤርትራ ግን ካልእ ይደሊ ይኸውን። ስለዚ እቲ ኣነ ዝደልዮ ዘይኮንኩ እቲ ህዝቢ እንታይ ይደሊ እንተኢልና ኩላትና ማለት እዩ። ኣነ ንስኻን ህዝቢ እንታይ እዩ ዝደሊ እንተኢልና ማልእ እንተጀሚርና ሓደ ህዝቢ ስለ ዝኾነ ኣብ መኣዲ ክንመጽእ ኢና። መኣድና ምስ ዓመረት ድማ ንኻልኦት ክትስሕብ እያ ማለት እዩ። ማራኺት ክትከውን ካልኦት ብዙሓት እውን ናባና እታ ጎዲላ ባና ዘላ ኣለና። ንብረት ወይ ገለ ዘይግድን እያ ማለት እዩ። ኣለኹ ዶ? ኣለኻ ክቡር ጋሻ። ቅጽል ሕቶ። ተወከል ኣለኻ? ተወከል። ተወከል። ኦኬ። ከም ጋሻ ሰላም። መርሓባ፣ መርሓባ ተወከል። ኣህላን። እታ ጽቡቕቲ ዝበልካያ ናባኻ እንተ ደኣ ኮይኑ ኣትራክቲቭ ክትከውን ኣለካ። እታ ረብሻ ገበርና። ኣነ ሰምዓካ ኣለኹ። ኦኬ። ንዓመፅ ከም ዝበልካያ ጽቡቕ ዘሪብካ ገርመለ። ሕጂ እቶም ኣብ ህግደፍ ዘለዉ ሲ ካብዞም ተቃወምቲ ሲ ንህግደፍ መሪጾም። ናይ ተቃወምቲ መንገዲ ጽቡቕ ስለ ዘየለ፣ ኣትራክቲቭ ስለ ዘይኮነ ንዕኡ መሪጾም። እዚኣ ግን ያኒ ዓመፅ ንክትድግፍ ሲ ንኣብነት ዝገብሮ ዘሎ ክፅይቕ ኢሉ ድዩ ገለመለ ኣካይድኡ ከም ኩሉ ክሰማምዖ ጽቡቕ የለን ማለት እዩ። ግን እቲ ተቃውሞ ጽቡቕ ስለ ዘየለ ሲ ንዓመፅ ንክትድግፍ ሲ ቅብልቲ ምኽንያት እያ። ባዕሎም ደይመርኮም እንኸውን። እዛ ናይ ሓቂ ጽቡቕ ሓሳብ ኣልይዎም ኮይኑ እታ መመኽነይታ እታ መመኽነይታ ቅብልቲ ድያ? ረብሻ ኮይኑ ኣነ ክገድፋ። ና፣ ሰሚዕካ፣ ሰሚዐካ ኣለኹ። ኦኬ፣ ወዲእካ መስለኒ። ያ ሕጂ ሲ እዛ ኣካይዳ ደንበ ህግደፍ ጽቡቕ የለን፣ ስርዓት ምድጋፍ ቅብልቲ ምኽንያት ድያ ትብል ሕቶኻ ቅቡል ምኽንያት ኣይኮነን። ከም ምኽንያት ቅቡል ምኽንያት ኣይኮነን። ምኽንያቱ ብዝኾነ ይኹን መንገዲ ንዓመፅ ክድግፍ ዓመፅ እዩ ንባዕሉ ማለት እዩ። ንዓማፅ ምድጋፍ ንባዕሉ ዓመፅ ይኹን መገዲ ቅቡል ዝበሃል ነገር ኣይኮነን። ግን እቲ ሕቶ እዩ ዘሎ ሕጂ፣ እቲ ሕቶ በቲ እሶም ዝርእይዎ ዘለዉ ንሕና ከምዚ ንኸዶ ዘለና እንተኸሊናዮ ሃገር እንተሒዝና ነታ ሃገር ኣብ ኲናት ሕድሕድ ከነእትዋ ኢና። ስለዚ እቲ ኲናት ሕድሕድ ካብዚ ሕጂ ናይ ስርዓት ህግደፍ ዘሎ እውን ይኽእል እዩ ዝብል እቲ ስግኣቶም። ስግኣት ኮነን እቲ ኤርትራ ከጋጥም ዝኽእል እቲ ኲናት ሕድሕድ ክመጽእ ይኽእል እዩ ዝብል እምነት ንሱ እዩ ነዚ ዓመፅ ዘደግፎም ዘሎ ማለት እዩ። ብርግጽ ንዓይ እንተሓቲትካኒ ኤርትራ ካብ ኣብ ኲናት ሕድሕድ ክትኣቱ ከምዚ ዝሓነ ከም ኢሳያስ መርጽ ማለት እዩ። ምኽንያቱ ኲናት ዝኸፍአ ንሓንቲ ሃገር ናይ መጨረሻ ናብ ዕንወት ዘምርሓ ዘይወፅእ ኣብ መንጎ ዜጋታታ ዘይወፅእ ደምነትን ጽልእን ገዲፉ ዝኸይድ ሕማቕ በሰላ ስለ ዝኾነ ብጣዕሚ ዘሰክፍ ነገር እዩ። ብጣዕሚ ሕማቕ። ስለዚ እሶም ዘሰክፎም ዘሎ እዚ ከምኡ ክሳብ ከምኡ ዝኸይድ ድዩ? እዚ መንጎ ኣብ ደንበ ፍትሒ ዘሎ ብኣውራጃ ብሃይማኖት ብገለ ምፍላይ ሲ ክሳብ ናብ ከምኡ ክበፅሕ ይኽእል ድዩ ዝብል ሕቶ ካልእ ኢና። ምስ ናይ ግዜ ድዩ ምስ ናይ እቲ ሌቨል ናይ ከምኡ ዘሎ ርኢኻ ድዩ ምስ ህዝቢ ኤርትራ ኣብ ግምት ኣእቲኻ ድዩ ክሳብ ከምኡ ክኸይድ ይኽእል ድዩ ክሳብ ኲናት ሕድሕድ ክበፅሕ ክሰግር ይኽእል ድዩ ኢልና ክንምጉተሉ ንኽእል ኢና። እወ ክበፅሕ ይኽእል እዩ እንተኢልና ግን እወ ክበፅሕ ይኽእል እዩ ዝብል መደምደምታ ንበፅሕ እንተኮይንና እቲ ዝብልዎ ዘሎ ምኽንያት ቅቡል ክኸውን እዩ ማለት እዩ። ኣነ ግን ስክፍታታት ኣለኒ፣ ግን ክሳብ ኲናት ሕድሕድ ዝኸይድ ጸገማት ክኸውን ይኽእል ኢለ ኣይኣምኖን እየ። ምኽንያቱ እቲ ህዝቢ ኣይቅበሎን እዩ። እቲ ህዝቢ ኤርትራ ብዓብዪ እቲ ዓዲ ዘሎ ህዝቢ ክቕበሎ ስለ ዘይክእል ቀጻሊ እዚ ኣብ ከምዚ በኒኑ ክጠፍእ እዩ። ከምዚ ሃፋ ብማይ ከምኡ በኒኑ ክጠፍእ እዩ። ግን ጸገማት ክፈጥር እዩ። ክሳብ ዝጠፍእ ግን ጸገማት ክፈጥር። ዝቕጽል ሕቶ መሊሰልካ ተኾይነ ማለት እዩ። ኦኬ፣ ታንክ ዩ፣ ታንክ ዩ። ወና ኣለኻ ክቡር ሓውና፣ ወና ሓድነት፣ ወና ሓድነት። ሎመዓልቲ ሓይሊ መንእሰይ ሓወይ ክሳይ እንዲ ገዛ ቀይር ስለ ዘለኹ ሲ ገልጠምጠም ክብል ቀኒ ኣዕረፍኩን እንዳ ቀኒ ብዙሕ ኣይተዳለኹን ስለ ዝመጻኹ እዩ። ሶሪ፣ እቲ ክሳይ ኣስፋሕ ኣቢለ ዘይገለፅኩልኩም። ምክንያቱ ሲ ናይ ሰዓት ናይ ገለ እታ ምድላው ትገብር ኮስ ናይ ሓንቲ ሰዓት ናይ ገለ ሎም መዓልቲ እያ። ክሓትት ዶ? ከመይ ምሲኹም? ምሲኽን ሰላም ጋሻና፣ እንኳዕ ደሓን መጻኻ። ካልኣይ ግዜ ትመጽእ ኣለኻ መስለኒ። ሓቂ ዶ? ያ፣ ያ፣ ካልኣይ ግዜ መጻእ ስለዚ ኣለዋ። ካልኣይ ግዜ ትመጽእ ኣለኻ። ስለዚ ተባዕ መንእሰይ ዶ ንብለካ? ድሓን ሓምሳታት ዘየገድስ። ዝኾነ ኮይኑ እንታይ ክደልየ ኣብዛ ናይ ተሓትት ምስኣ ከዓ ፍልይ ዝበለት እንድያ ግን ዲሞክራሲ ይኣክል ምፍልላይ እያ ትብል ዘላ። ስለዚ ይመርሕ ቅዋም ሬድዮ። ስለዚ ንስኻሲ ዓቢ ግደ ከም ትፃወት ኢለ እየ ዝኣምን ኣነ። ይኣክል ምፍልላይ ግን ድምፂ ኣሎ። ኦኬ፣ ያ ብናተይ ዝኸውን ናብ ደገ እንደ ዘለኹ፣ ኣብ ደገ ዘለኹ፣ ያ ናተይ ዝኸውን ቁሩብ ዘፀሚ እወ፣ ሕጂ በል ደሓን፣ ንይኣክል ምፍልላይ ኢልካ ሽም ካብ ሓዝካሲ ዓቢ ግደ ክትፃወት ከም ምዃንካ እየ ትፈልጥ። ምክንያቱ እቶም ነዞም ብኣውራጃ ብገለ ብገለ ዝንቃሲ ንዕኣቶም ስለ ዝበሩስ ድሕሪ ስርዓት ህግደፍሲ ኣብ ክላሽ ክንኣቱ ኢና ህዝቢ ኤርትራ። ስለዚ ንህግደፍ ምድጋፍ ሕሸ በሉ ኖ ትኽእል እየ። ምክንያቱ ሃይማኖት ዶ ብብሄር ዶ ገለ መለ ዝበሃል እቲ ብሄር እቲ ሃይማኖት እቲ ኣውራጃ ናህና እንድዩ ብዘይገድስ ግን ኣብ ግዜ ቃልሲ እዚ ክመጽእ እንታይ ደኣ ብባህሉ ኣብ ዓዱ ክነብር ዘለና። ሕጂ እንታይ ንርድኦም ብብሄር ገለ ኣነ ንስኻ ንሳቶም ኩላህናሲ ከነረድኦም ንዒፋልኩም እዚ ኣገባብ ኣይዕውትን እዩ ክንብሎም ዶ ኣይንኽእልን ኢና። ከምቲ ሒዝካዮ ዘለኻ ይኣክል ማለት ሲ ምላይ ዝበልካዮ ስለዚ ትበቅዖ ኢለ እየ ዝኣምን እሞ እስከ ብኸምኡ ጌርካ እስከ ዝያዳ ሲ ከምኡ ጌርካ ተመለሽካሎም ዶ ኣይምሓሸን በሃላይ እየ። ህግደፍ ደኣ ከመይ ገይሩ ክሓይሽ? ህግደፍ ኣይሓይሽን እዩ። ስለዚ የቐንየለይ። ብርያትልካ ተኾይና እወ፣ ሽምካ ሓዝኳን፣ ሽምካ ሓዝኳን። እወ፣ ሓድነት ግን ፍትው ተኽለ በሃል። ኣራይ። ኦኬ፣ እወ፣ እወ፣ ንሓድነት። ኦኬ፣ ኦኬ፣ መርሓባ፣ መርሓባ ፍትው። እወ፣ እታ ክሳይ እንዲ ናተይ ሲ እቲ ቀንዲ ንጥፈታተይ ኣብ ፌስቡክ እንዲ ዘሎ ብሙሉእ ንጥፈታተይ ድማ ንሓድነት እየ ዝሰርሕ ዘለኹ። ዝኾነ እዩ ኣብ መንጎና ፍልልይ ክህልወና የብሉን። ንዓና ክፈላልየና ዝኽእል ዘበለ ነገር ኩሉ ክእለ ክኽእል ኣለዎ። ገለ ክንርስዖ ኣለና፣ ገለ ከነፅብቦ ኣለና፣ ገለ ድማ ወንዚፍናዮ ክንፀንሕ ክንክእል ኣለና። ብዙሕ ብዛዕባ እዚ ኣነ ኩሉ ግዜ ብዛዕባ እዚ እየ ዝዛረብ። ምፍልሓና ንሕና ኣብታ ኩሉ ግዜ ደጋጊመ ዝዛረቦ እዩ። ንሕና ኣብታ ሓንቲ ዝኾንናላ መዓልቲ ስርዓት ህግደፍ ተማሒ ክድርበ ምዃኑ ኣነ ርግፀኛ ኮይነ ዝዛረቦ ኩሉ ግዜ እዩ። ንሕና ኣብታ ሓንቲ ዝኾንናላ መዓልቲ ሎም መዓልቲ ሓንቲ እንተኾይና ዕድመ ናይ ስርዓት ህግደፍ ኣብቂዑ እዩ። ንሕና እዚ ከዕውተና ዝኽእል እዩ፣ ሓድነት እዩ። ነዚ ዘይፈልጥ ተቓላሲ ድማ የለን። ከምቲ ዓንተወይ እንታይ ኢለ ነይረ፣ ገለ ካባና ብስምዒት ንቃለስ ኣለና። ብስምዒት ንቃለስ ስለ ዘለና ነቲ ዘድልየና ዘይኮነስ ነቲ ንደልዮ፣ ነቲ ዘድልየና ዘይኮነስ ነቲ ንደልዮ ቅድሚት ነምጽእ ኣለና። እዛ ሕቶ እዚኣስ ኣብቲ ቅድሚ ሕጂ ዝመጻእኩሉ እውን ተላዒላ ነይረ። ንሕና ሲ ብዛዕባ ባንዴራ ሎሚ ክንዛረብ፣ ዋ፣ እታ ባንዴራ ኣበይ ኢና ክንተኽላ? ባንዴራ፣ ዘንጊ ባንዴራ እንተኽለላ መሬት እኮ ይብልናን። ብዛዕባ ኣውራጃ ክንዛረብ ሎሚ፣ ዋ፣ ኣየናይ ኣውራጃ? ነተን ኣውራጃ ዘላ ሃገር እኮ የብልናን ንሕና። ብዛዕባ ብሄር ክንዛረብ ኣበይ ዝቕመጥ ብሄር እዩ? ስለዚ እዚ እዋን ይኮነን። እዋን ኩላትና ንፈልጦ ኢና፣ ግን ገለ ደለይቲ ፍትሒ ኢና እናበሉ ነዚ ነገር እዚ ነኺሶም መሓዞም ንዓይ ሓቂ ዘረባ ናብ ምጥርጣር ገጹ ዝኸደሉ እዋናት ኣሎ። ዋ፣ እዞም ሰባት እዚኦም ደለይቲ ፍትሒ ኢና እናበሉ ነዚ ከዕውተና ከም ዘይክእል እናፈለጡ ነዚ ነገር እዚ ቢግ ኢሎም ዝማጎትሉ ዘለዉ ሲ ከመይ ይገሩ ኢላ ብምልክት ሕቶ ዘእትወሉ ጉዳይ ግዜታት ኣሎ። ብትሪ እውን ተዛረብኩሉ ኣሎ። ነዚ ሃይማኖት ብሄርና ንጥርነፍ ዝብሉ ኩላትና ብትሪ ክንኩንኖም ኣለና ኢለ ተዛረብኩሉ ብዙሕ ግዜ ብዙሕ ኣጋጣሚታት እውን ኣሎ። ምክንያቱ ንሕና እቶም ብሓድነት ኢና ንቃለስ ንብል፣ ተሪር ስጉምቲ ክንወስድ ከይጀመርና ንሕና እቶም ብሓድነት ክንቃለስ ኣለና ንብል ሓደ ከይወሰና እዞም ብኣውራጃ ንቃለስ ኢና ዝብሉ ሰባት ከምኡ ካብ ምባል ዓዲ ክውዕሉን እዮም። እዞም ከቋርፁ እንተኮይኖም ንሕና ክንንፅሎም ክንክእል ኣለና። ግዜ ኣብ ቃልሲ ብዝሒ ሰብ ዘይኮነ ዓይነት ሰብ እዩ ዘድሊ። ዓይነት ሰብ እቲ ክዕውት ዝኽእል ሓሳባት ዝፀረ ሰብ፣ እቲ ክዕውት ዝኽእል ሓሳባት ዝፀረን ውሑድን እንተኮይኑ ኣብ ቃልሲ እሱ ደዕውተካ፣ ብዝሒ ሰብ ኣይኮነን። ስለዚ ገለ ደንበ ተቃለሲ ከይኩርዩና፣ ገለ ደለይቲ ፍትሒ ከይኩርዩና እናተባህለ ዕሽሽ ተባሂሉ ዝሕለፍ ብዙሕ ነገራት ኣሎ። እዚ ዕሽሽ ምባል ድማ እንታይ ኮይኑ ንዓና ነቲ ቃልሲ ንድሕሪት ጎቲትዎ፣ ዕድመ ስልጣን ስርዓት ህግደፍ ኣናዊሕዎ፣ ዕድመ ስቃይ ህዝብና ድማ ኣናዊሕዎ። ንገለ ሰባት ንኸይንኾሩ ክንብል ንውሑዳት ኣውራጃውያን፣ ንውሑዳት ሃይማኖታውያን፣ ንውሑዳት ብሄራውያን ከይንኾሩ ክንብል ሃገር ሙሉእ ንህዝቢ ሙሉእ ወፂዕና ኣለና ማለት እዩ። እዚ ሕጂ ቁሩብ ንሕና እውን ትርር ክንብል ክንክእል ኣለና። ንሕና እቲ ንብሎ ሓቅን ፍትሓውን ደኣ ይኹን እምበር ተረርቲ ክንከውን ክንክእል ኣለና። ኖ ብሃይማኖት ምቅላስ ንዓና ኣይዕውተናን እዩ። እቶም ብሃይማኖት ትቃለሱ ምሳና ኣይኮንኩምን ኢልና ክሳብ ዘይኮነናዮም ንዓና ኣይዕውተናን እዩ። እቶም ብኣውራጃ ኢና ንቃለስ ትብሉ ምሳና ኣይኮንኩምን ኢልና ክሳብ ዘይኮነናዮም ንሕና ንቕድሚት ክንስጉም ኣይንኽእልን ኢና። እቲ ህዝቢ ድማ ብዓብዪ ድማ ህዝቢ ኤርትራ ድማ ኣብ ልዕሌና እምነት ኣይክእልን እዩ ማለት እዩ። ምክንያቱ ስርዓት ህግደፍ ኩሉ ግዜ ድኽመት ናትካ ናይ ፖለቲካ ንድኽመት ናትካ ይጥቀሙ። ህግደፍ ጥቀመሉ። እዚኦም ትርእይዎም ኣለኹም ኣውራጃውያን፣ እዚኦም ትርእይዎም ኣለኹም ሃይማኖታውያን እዮም፣ እዚኦም ትርእይዎም ኣለኹም ብሄራውያን እዮም። ፅባሕ እዚኦም ዓዲ ተሒዞም ኩናት ሕድሕድ ገይሮም ከጣፍኡኹም እዮም ኢሉ ነቲ ህዝቢ ይጉስጉሰሉ እዩ። እቲ ህዝቢ ድማ ነቲ ብዓይኒ ዝሪኦ ዘሎ እዩ ዝኣምን፣ ብኣዒንቱ ድማ ይሪኦ ኣሎ። ከምዚ ዓይነት ፍልልያት ከም ዘለና ድማ ብኣዒንቱ ይሪኦ ኣሎ። ስለዚ ንሕና ተረርቲ ክንከውን ኣለና። ኣብዚ ነቲ ዝኩነን ክንኩንን ክንክእል ኣለና ማለት እዩ። ታንክ ዩ፣ ታንክ ዩ ኢሳያስ። ኣቦና ተኽሉ መሓሪ፣ ኣቦና ተኽሉ መሓሪ፣ ሪጋኹም ኣኺላ። መርሓባ፣ መርሓባ፣ ሓይሊ መንእሰይ፣ ሰላም፣ ሰላም። ከመይ ተምስዩ? ሰላም፣ መርሓባ፣ ጋሻና፣ ኣቦይ ሰላም። ከመይ ውዒልካ? እንኳዕ ደሓን መጻ ጀጋኑ ሩም። ግርም፣ እቲ ሒዝካዮ ዝመጻእካ ዛዕባ እውን ኣገዳስን እዋናውን ምስዚ ሕጂ ህዝብና ተተሓሒዝዎ ዘሎ ወይ ተበጊስዎ ዘሎ ማዕበል ምዃኑ ምስኡ ኣገዳሲ እዩ፣ እዋናዊ እዩ። ንሱ እዩ ከዓ ክድፈኣሉ ዘለዎ ይብል። ጽቡቕ፣ ቁርብ ሕጽር ኣቢልካዮ ደኣ ምቑርቁር እናበለና ከሎ ሲ፣ ሕጽር ኣቢልካዮ ኣብርሃም። እምበሪ፣ እወ፣ ደሓን ግን ብዝኾነ ናተይ ሕቶ፣ ህዝባዊ ማዕበልና ኣጉላዕሊዑ ኣሎ። ኣብ ጨናፍር ናይ ዝዓለምና፣ ህዝቢ ንመሰሉ ይኣክል ይብል ኣሎ። እዚ ጽቡቕ እዩ። ናይ መጨረሻ ቅርጹ እንታይ እዩ ክኸውን ትብል? እዚ ማዕበል እዚ ወይ እዚ ናይ ቅርጹ እንታይ እዩ ክኸውን? ከም ሓንቲ ሕቶ ውሰደለይ። በብዘለናዮ ጨናፍር ዲና ክንከይድ ወይስ ሓደ ጠር ኣካል ክህልዎ እዩ ብሓላፍነት ዝሕተት? ህዝቢ ኸ ነዚ ተወሊዑ ዘሎ ብርሃን ከይጠፍእ ታራ ናቱን ዓቕሙን ኣብዚ ማዕበል እዚ እንታይ ክኸውን ኣለዎ ንብድሕሪ ሕጂ ትብል እዚአን ኣጠቓልል ጥብር ኣቢልካ ክትምልሽ የቐንየለይ። ኢሳያስ ኣስመላሽ የቐንየለይ። ናባኻ ማይክሮፎን። ኦኬ። በሪሄ ኦኬ፣ እንደንተን ሕቶ ዶ? ያ፣ ያ፣ ብሩሃት እየን ኣቦይ ተኽሉ፣ ብሩሃት። መጀመርያ እታ ሕቶ፣ እታ ሓሳብ ሕፅር ኣቢለ ዝገለፅኩዋ፣ ኩሉ ግዜ ካብ ኮፍ ኢልካ ክሰምዕ ተራእይስኒ ተዋሳኢ እንተኾንካ ዝያዳ እቲ ሓሳብ ክበስል ይኽእል፣ ዝያዳ እውን ትኽስ ኣይትብልን፣ ኣክቲቭ እውን ክትከውን ትኽእል ኢኻ። ስለዚ ስኒ ሕቶን መልሲ እንዳገበርካ ምኻድ እቲ ዝሓሸ፣ እቲ ዝበለፀ ናይ ዲስካሽን ምግባር ሜላ ስለ ዝኾነ ኣይትፅዋ። ብምቕፃል እቲ ጥርናፈ ከመይ ክኸውን ዝናይ ኣክል እዩ። ከምዚ ሕጂ ጀሚሩ ዘሎ በብከተሙ ጀሚሩ ብሃገር ክኸውን እዩ። ድሓረይ ብደረጃ በዓል ማለት እቲ ጥርናፈ ዓለም ሙሉእ እዎ ትካል ዓይነት እዩ ክኸውን ማለት እዩ። ሕጂ እቲ ትካል እቲ ናይ ዓለም እንተኮይኑ ክኸውን ስለ ዝኾነ ሓይሊ ዘለዎ ትካል እዩ። ተዛሪቡ ከስምዕ ዝኽእል ትካል እውን ክኸውን እዩ ማለት እዩ። ከምዚ ከም ምንታይ ክንሪኦ ንኽእል? ካልኣይ መንግስቲ ናይ ኤርትራ ኣብ ደገ ብኸምኡ ዓይነት ክንሪኦ ንኽእል ኢና ማለት እዩ። ሕጂ ከምዚ ዓይነት ኣቃውማ እዩ ክሕዝ። በብዘለናዮ ተጠርኒፍና፣ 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 እንዳተጠርነፍና ሕጂ ከምዚ ዝግበር ዘሎ ማለት እዩ። ናይ ለንደን ተመሪፆም፣ ናይ ግላስኮ፣ ናይ ካልእ ከተማታት ናይ ዓዲ እንግሊዝ ኩለን መሪፀን፣ ብድሕሪኡ ካብቶም ተመረፁ ድማ ንዓዲ እንግሊዝ ዝውክሉ ድማ ክመረፁ እዮም ማለት እዮም። እቶም ናይ ዓዲ ምስ ናይ ፈረንሳ፣ ናይ ጀርመን፣ ናይ ጥልያን፣ ናይ ስዊድን ካልኦት ድማ ኣብ ኣውሮፓ ድማ ተኣኪቦም ድማ እሶም ድማ ናይ ኣውሮፓ ክመርፁ እዮም። ከምኡ ጌርካ ድማ ናይ ኣውስትራልያ፣ ናይ ኣሜሪካን ድማ ተኣኪቦም ድማ ሓደ ንዓለም ለኻዊ ዝጥርንፍ ኣካል ክመርፁ እዮም ማለት እዩ። እቲ ናይ ይኣክል ኣካይዳ ዝኸይድ ዘሎ ንኸምዚ ማለት እዩ። ኣብ መወዳእታ ሓደ ንኩሉ ዝጥርንፍ ኣካል ልክዕ ከም መንግስቲ ናይ ኤርትራ ኣብ ደገ ማለት እዩ ክኸውን ዝኽእል። ከምኡ ደይኮነ ግን እቲ ቃውማስ ከምኡ ማለት እዩ። ካልእ እዛ ናትና ናይ ውልቀ ሰባት ተራ እንታይ ክትከውን ክኸውን ኣለዎ ዝብል በልካያ፣ ንሕና እቲ ናህርና ክነጉድል የብልና። ንሕና ተስፉዋት ክንከውን ኣለና። ኩሉ ግዜ ዓወት ኣብ ሓንጎልካ እያ ትጅምር። ኣብ ሓንጎልና ክንዕወት ኢና ትብል ሓሳብ ሓንሳብ ምስ ኣስፈርናያ፣ ነታ ክንዕወት ኢና ትብል ሓሳብ ዘስፈርናያ ክንኩስኩሳ ክንክእል ኣለና። ክሳብ ኣብ መጨረሻ ምዕራፋ ነብፅሓ ክንድቅስ የብልናን። ስለዚ ፋት ኣክቲቭ ክንከውን ክንክእል ኣለና። ደኺመ ክንብል የብልናን፣ ሰልችኒ ክንብል የብልናን። ግዜ እውን ክነውሕ ይኽእል እዩ፣ ግን ምስ ግዜ ምንዋሕ እውን ክንዳኸም የብልናን። ሓደ እቲ ስርዓት ተስፋ ዝገብሮ ነገር እንታይ እዩ? ግዜ መጢጡ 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 እቲ ሰብ ድሓረይ ሰልችዎ፣ እንዳሰልቸዎ እንዳሰልቸዎ ክገድፎ። እዚ ክንጥንቀቀሉ ክንክእል ኣለና። ሓደ ካብቲ ናይ ውልቀ መለኽቲ ስጥቃት ማለት እዩ። ግዜ ሞቱ እቲ ሰብ ሰልችዎ ረብሪቡ ከም ዝገድፎ ገብሩኻ ማለት እዩ። ስለዚ ረብሪብና ከይንገድፎ ንገድፎ ክንክእል ኣለና። ንዘለም ረጊፁ ዝነብር ውልቀ መላኽን ንዘለኣለም እዋ ኢለ እያ። ከመይ ጌርካ ኢኻ እሳቶም ጉጉያት ንስኻ ቁኑዕ ኣለኹ ትብል? እዚኣ እቲ ሓንቲ ሕቶ እያ። ኖ፣ ኖ፣ እሶም ጉጉያት እሶም ቁኑዓት ኣይበልኩን። ኣብ ኣኹላ ከይወረድካ ክምልሰልካ መታን፣ ከይወረድካ ክምልሰልካ ሓዛ። ሕቶ ካልኣይ ክብለት እንታይ መስለካ? ነዚ ተቃውሞ ሲ ብሄር ናይ ሃይማኖት ናይ ጌርካ ኢኻ ትገልፆ ነርካ። እንተ እዞም ሰባት እዚኣቶም ብሓቂ ንዓመፅ እንተ ዘይድግፉ ኮይኖም ወይ ንዓመፅ ዘይትድግፍ ኮይንካ ኣልያን ውድባት ካብ እዚ ብሄር ፍሉጥ ንምንታይ ኣብኡ ንዕኦም ዘይትሕይል? ምክንያቱ ሕያል ፅባሕ ንጎ ክእል ድሕሪ ህግደፍ ትካል ኣለዎ እንደ ፍሉጥ። ከመይ ማለት ኣይተረዳእትን። እቶም ንድግፎም ከመይ ዝበሉ እዮም ማለት? ኣለዉ ናይ ብሄር ናይ ሃይማኖት ዘይኮኑ ውድባት ኣለዉ። ኣለዉ። ኖ፣ ኖ፣ ሒዘካ እምበሪ። ሰባት ነቲኦም እዚኣቶም ኢልካ እዮም። ንስኻ ግን ቁኑዕ ኢኻ። ኣብ ብሄር ፍሉጥ ጸገም ናይ ሕልና ናይ ኤርትራ ሒዞም ዝንቀሳቐሱ ኣለዉ። ንዕኦም ዘይተሐይልዎ ማለት መንገዲ ሲ የብሎምን። ሰባት ትብሎም ዘለኻ፣ እዞም ስብላ እዞም ዘለኻ ኣለዉ ኤርትራውያን ውድባት ኣብ ሃይማኖት ኣብ ብሄር ዘይብሎም። ናይ ኩሉ ኤርትራውያን። ኦኬ፣ ክምልሰልካ ክቡር ሓወይ። መጀመርያ ኣብታ ቀዳመይቲ ዝበልካያ ብጌጋ ተረዲእካ፣ ሕጂ እውን ከረዳእካ እንታይ እሶም ከምዚ ናይ ኲናት ሕድሕድ ክመጽእ ይኽእል እዩ ኢሎም ስለ ዝኣምኑ ነጋፍ መሪጾም። ግን እቲ ኲናት ሕድሕድ ክመጽእ ይኽእል ድዩ ኣይክእልን እዩ ኢልካ ካልእ ከተልዕል ትኽእል ኢኻ ኢለ። ኣነ እውን ኢለ ሽዑ፣ ኣነ እውን ኣብ ኤርትራ ኲናት ሕድሕድ ካብ ምምጻእ ኢለ። ኣነ እውን ኣብ ኤርትራ ኲናት ሕድሕድ ካብ ክመጽእ ንህግደፍ ክድግፍ ይመርጽ ኢለ። ሕጂ ካብኦም ንዖም ኣይኮንኩን። ስለዚ እቲ ኲናት፣ እቲ ናይ ኲናት ሕኑ ንምግላጽ ኢለ ዝበልክዎ እዩ። እምበር እሶም ጉጉያት ኣብ ኲናት ሕድሕድሲ ክሳብ ክንደይ ሓደገኛ ምዃኑ፣ ንሓደ ህዝብን ንሓንቲ ሃገርን ክሳብ ክንደይ ከም ድርምሳ ብዓብዩ ንርኢ ኣለና እኮ። ሶርያ ረኣያ፣ ሶርያ ረኣይ፣ የመን ረኣይ፣ ሊብያ ንሪኦ ኣለና እኮ ብዓይንና ኲናት ሕድሕድ እንታይ በሰላ ከም ዝገድፍ። ሕጂ ካብ ከምኡ ስኒ፣ ሕጂ እምበኣር ሊብያ እንተርኢናስ ንገዳፊ ድናፍቁሉ ግዜ መፂኡ ዘሎ። ሕጂ ንገዳፊ ድናፍቁሉ ግዜ ተመሊሱ ኣሎ። ሕጂ እዚ ኢለ ማለት እዩ ሓደ። ብዛዕባ ናይ ሃይማኖትን ናይ ብሄራዊ ኣውራጃ ዝበልኩ ኣይበልኩን ኣነ፣ ከምኡ እውን ኣይኮነን፣ ከምኡ ከም ዘይኮነ እውን ይፈልጥ እየ። ግን ኣብዚ ክንርድኦ ዘለና እቲ ህዝቢ ንዓና ብተቃወምቲ ዝፈልጠና፣ ናትና ሓደ ከም ምዃንና እዩ ዝፈልጠና። ኣብዚ ክንርድኦ ክንክእል ኣለና። ብናትና ዓይኒ፣ ብናትና ዓይኒ ንስኻን ንፈልጦም ኢና። መን እዮም እቶም ከምኡ ዝገብሩ፣ መን እዮም እቶም ከምኡ ኣይገብሩን ንፈልጦም ኢና። እቲ ህዝቢ ግን ትመዓዶ ንሕና ክንዕወት ተኮይንና እኮ ኩሉ ግዜ ህዝቢ ክንሕዝ ክንክእል ኣለና። ንህዝቢ ፀግዒ ናትና ክንገብሮ ክንክእል ኣለና። ንህዝቢ ናትና ወገን ከይገበርና ክንዕወት ኣይንኽእል ኢና። እዚ ከም ትሕዝ እዩ። ስለዚ ንህዝቢ ናትና ወገን ክንገብሮ እንተኮይና ድማ እቲ ህዝቢ ዝደልዮ ነገራት ከነማልእ ክንክእል ኣለና። እቲ ህዝቢ ዘኽብሮ ክብርታት ክንሕልዎ ክንክእል ኣለና። ስለዚ ሕጂ እቲ ሕቶ ዝመፅእ ዘሎ ህግደፍ ንዓና ኣይኮነን እኮ፣ እዚኦም ብብሄር ዝተመቓቐሉ እዮም፣ ብሃይማኖት ዝተመቓቐሉ እዮም ኢሉ ዝሰብከና ንዓና ኣይኮነን። ንመን ዳ እዩ? ነቲ ከምዚ ናትና እኹል ሓበሬታ ክረክብ ዘይክእል እቲ ዝበዝሐ ህዝቢ ኤርትራ ነቲ ብዓዲ ዘሎ እዩ። ተረዲእካ? እቲ ብዓዲ ዘሎ ሕጂ መን እዩ ዘይብሄራዊ፣ መን እዩ ብሄራዊ ኣይፈልጥን እዩ። ስለዚ ኣብዚ ሕጂ ስርዓት ህግደፍ ናይ ፖለቲካ መኽሰባት ይረክብ ኣሎ ማለት እዩ። ንሕና ድማ ናይ ፖለቲካ ክሳራታት የጓን ኣሎ። ምክንያቱ እቲ ኣሎ ማለት ካልእ እቶም ኣብ ህግደፍ ዘለዉ ናባና እታ ንሕና ክንገብራ ንኽእል ግን ንምንታይ ነዞም ሰባት እዚኦም፣ እዞም ሰባት እዚኦም ሲ ስለምንታይ ከምዚ ገይሮም ናብቶም ናይ ኣውራጃ ዘይብሎም ደይመፁ ካብ ምባል፣ ስለምንታይ ከ ንሕና እቲ ንሕና ክንገብሮ ንኽእል ደይንገብር? ስለምንታይ ከ ንሕና ሓደ ንኸውን? ደይትቐልልን እቲ ንሕና ባዕልና ክንገብሮ ንኽእል ነገር ምግባር ደይትቐለናን ነይራ? ንሳቶም ሲ ካበየኖት፣ ካብ መን እዮም ብሄራውያን መን እዮም ኣይኮኑን ኢሎም ዝመፁ? ንሕና ሓንቲ ምዃን ትቐልል ነይራ መስለኒ። እታ ክንገብሮ ዝግባኣና እውን ኣይገበርናን ኣለና። ሕጂ እዛ ስኻ ዝበልካያ እውን ንዓይ ከም ምንታይ ኮይና ትስምዓኒ መሲልካ ክቡር ሓወይ? እቲ ንሕና ክንገብሮ ዝግባኣና ገበርናስ ከም ምስምስ ኮይና ሰሚዓትኒ። ንሕና ከም ተቓለስቲ እቲ ንሕና ኣጉዲልናዮ ዘለና ክንገብሮ ክንክእል ኣለና። ከም ግዴታ ክንወስዶ ክንክእል ኣለና። እቲ ንኻልእ ክማርኽ ዘይከኣለ ዘሎ ኣካይዳና ክንኣልዮ ክንክእል ኣለና። ብድሕሪኡ ኣይመፁን፣ ኩሉ ጌርና እንተ ደይመፅኦም ሽዑ ነዚኦም ካልእ ፀገም ኣለዎም ኢልና ብካልእ ፀገሞም ድማ ክንፈርዶም ንኽእል ማለት እዩ። መሊሰልካ ክኸውን ተስፋ። ኦኬ፣ ታንክ ዩ፣ ታንክ ዩ። ሰላም ኣዴና በጋይት፣ ናት ሪጋ። ሪጋ ናትክን ኣዴና በጋይት።